زخبركم سمعتنا دقمنا لباو سلامتنا نقرب قتيلو زقرب مدب كالأي كفال على محتت أتو مسفن حقوسيو نسو أبت قداماي كفال بزعبه اللو كونتات إيرتران سلمنتاي ناب تقرأي امرحون زبل حطوتات كملس فتينيو أبنايلو مكالأي كفال دما زترف حطوتاتنا كملسيو بوزحات كاب سمعتي تزعللنايو أرستي مالت قداي سوقات مستستحاتتون زملسو زلون كرأي خلو حاتيرو زبلو سمعتنا اللو أزي حسرات مسبسحي حطوتاتن قزين مخانو بتحتنا نحبر قاتيلنا دما نفتري فزلو كالأي كفال نسقاقركم إرنا هنا إذاعة إرنا الدولية. راشي بزعبا حدنت إرتراين ديمقراسيا ولوطي الكان نيركا نسو نتي أقبابا ناتوراين علام عند ملكت عبد مسجد اللوغجي مساخا ويدما مسجل خالوت مريحنت نايت ودبكم ذات خنقبر نخدينا نحجي بغتانا بتخالد سبحتو حلفه مو كم تفولتو زبازح حزبي جينا يسددالو إرترا أبدأ جزولو ناي أكل منقصاص دما زحيل يمثل زبي أكل زبها المنقصاص زلو نحيل زمت أي مثل حزبي زيادة مسيقدف يرحع الله سلازي نازي منقصاص أكل كم يتقلصو إزي زلو من إساي ويدما زحدش حجي زنقصاص زلو حيلي مساخاتكم كم يكوا هازو قبو تمنقصاص ميزانو حاليوم انت خيد انت خبر الله ولك تحسب بحفشو زي ناي اكل منقصاص كم ياتري زعبا منقصاص ناي اكل ما قاطع مخينو اخولن واناول زخنا ياخلط ولا نكرو باي اكلني بتعالى كار جزيه مجمعو زنبرو درجاتات كبلتات ايبل كان زنبره سمع نيري أبدي مودة أتأوان أبدي ناي كورونا حمان كورونا ناي مكل خال ديو ولا هزبي ناي محجاز زول كرحو نتوفي ولا استوى هذا سرح النعمان كان زلسني إذا نتوفي هذه أبتفلتكاوي سرحته كقصلو ناتي إمنت ناتي منيوتيو ناتي تسواوين إيو إذا حجي لازم انكسر عصابلون هذي زوركت زلا حاجات حبرة المواعدين ماي إرتراوي بوليتيكاو تطاوم حيلتات كساب كنلي أدمع إيوسي كلو خمزخين أبنتيو بهلايه كلهم كما عينت حبراو سبنتات حبراو سرحات يقدر نيرت الزخون كذي يجبر إناو زعبي يوم كجبر متسالني أنا حجرنا في مثل بالليلتوي تسانيها ولا حبيرك تساريك كتعوض له زي تسأل مدرن إعلامان يمن تبايدو كدندم يسأل إزي يجيز قبر زلوين كم موكس خوصد كأني إذا عبا من تسعاس ما يأكل عميقا يتخلطن كدمج من جنجانا توساخي فلتات توساخي حبريتا يدليني أتو مسفن مالتي مسبوزح يقرأتها إذن يأكل منقصاص نساتهم ديوم نابخاتكم كموتو نيروم ويسخاتكم يخون كدليوم نيركم انتا خوينا مسلكا كم سمعك زلخو سميعي خاتب للخا ولا مالسي إذا معلتاو دفنو نايزينا كونتات زلون انتو خونا اتحبريتا أخول زلكا خوينو ايتسمعنن كومو انتو خوينو نايمانيتي دمز زلو تجيغا على حسير جزية الكلام على حسب جزية التفترة جيجا أيقونن جيجا اللي نحن وصلنا تدا كنا إذا يأكل ما يأكل من قصاص مزحته ومزحته ما وكله وين كذا لفعلتي تقوامي من إسي أتيوه ذلك
اللي تقام من سيدي أرزح على فجية كدني يأكل ذو المنكسرات مجمّاره علينا كلنا مثلتنا علينا تايجبرنا ما قدرت أعمل خوينه كدني ذي منكسرات دي تمن إسي لك كرتي نبار بوليتيكاوي ودبا لكاكم ناتو أجرابي تغتيلني لومي حدا يقوم እንደገና صراحة يفنشل تحدا يقوم تحدا يفنشل تحدا نتحدا سنة تحدا نتحدا كافي بخوم إيوني سلازي نايت كارسر نفسد تسبيتات السلالة يخون أنا من شيء الإفتراء من شيء بنبرني تسبيتن بحر زر أخوان ببينه خوين كم تنساتهم أبطل نبارات نقول أنا مالتي أبطل نبارات تجادلت بيوم حالتي زنبرم تسبيت زتفل خوين زرخبو أنا مكون زتفل خوين رفيقي سلازي أكل لا مسألة كنتاتي زنا يأكل بالمنكسرات تفتيل بالمنكسرات بالمفتار وحقوس يسبق قاعد فترة لكلون كيف خونا لو سرقون تدعي كسبتمون اللو ستمات كم زينا وربط مجمّر تابزح سمعنا أي وقعوا سلازي يكونن أي رخبكون حبريتا أي سلتني يبزع رؤني بالليل مالتا يكونن فليوت حطيتو نيري أبيقتي زخيز زلو انتايو خقبر زلو كم تكاتا نايز بوليتيكا ودبا بيكخون زلو مش أنك تحقاقز زلو مش ما أبوخا أتو دير مش دينا أبوخا أتو إذن كريسل دلي باني نيري سونك أنا فرفاش منيرو احنا بوليتيكا ودبات أيكونا نا بوليتيكا ودبات أيناتو نزباو منكسراتنا نيسر عزها بزباو منكسراتنا نوضوء يولي نيرو شبو أنا بالقفين قلو الدابة خلو مخناتو تودابة نبعلو حيلي تودابة ديسيبليني بوليتيكا وديسيبليني ودباو ديسيبليني تودابة نبعلو إما حكاي تاخد قبر كنزر لك وزي تسويسي زنبائي أبو قصم خدو يهلو كخون الله مامو دعتنا أبو قصم خدو ينزل نتعلن قال هجيقل أي رئيخون سلازخونكم كمزين يوم إلى خزارب أي دفرن قدم كفلتهم علني الرقابيك كأمانينا خزارب بمعلو زي رئيخون ترى هيكونن تقدم رخبهم زاربهم زنباركو تخينكم بايتو مسرات እንደገና بايتو فرس بايتو في مسرات بايتو مثل تعادل الساحة كنزو خلوه الفلطة ميرا مالتي يعني جانا حجينا حدا يكون بدرجة زبالو درجة حقراتون عملو نقول لهم سرنا حدا نحبار بايتو جيرنا بلو أمريكا زلو أو أوروبا زلو كوخهم زورو أي مسلمين أي سماعكم سلازي نسرح بقلتعفن بهداف هنقاب برقص أنك تصلو كخؤلو اللو أنا بوغني متكاتا كخونون بقعات يمترح زيكونس متكاتا كخونو اللوام زي الأمنتون اللي مغنياتو كابات حسكا أريقنا إلى حجي خنابركتون نفعل دريتي خنابركتون نفعل كنابركت نفعل ناس البوقت تقيحنا نسوق ግን نحن ወይ بزيكانا زخانة يلن አይኮልኒ ንብል የብልና ንሳቶም ወይ በወፈኑ ከፈስቦ ነዝነባር ዳክሁትንለው ነበር مسؤ خالق ድርጅት ከላዕሉ ክፍትሉ ብለው ምክንያቱ ንቀም ናይ ታገር አይኮነን ዘሐፈሻዊ ብለተይ ሐፈሻዊ እምነተይ ካብኡን ነው ምዝራብ ግን አገጋ ኸያት هرايشي تدبل كايو بوغنيا أكل بحالاية اتي نزد سمعو زلو كالوت تفلاليو أكالات نايت حبرة السبون نهاتهم رؤيتو وسيخم تدحاشي خوين درد أن انتاي زدن بوليتيكاوي حيلتات مالت نتي سرعات بوليتيكا قيرو دل حيلن كومون نايتهم نايمن ساعات كأن بهزباو نعبي ويكأب بهزباو منقصاص قيرو دليون اب حدا من رداء كبصحو كلهم يقبايو
ነዛ ዓይነት ዘተ ኣብ ዝግበረሉ እዋን ድምፂ ራድዮ ኤረና እውን ንዑ ክትእንግድ ልውቲዓ በዚ ጋጣም ንኩሎም ሰማዕትን ሕብር ማለት እዩ ካብ ተፈላለየ ወገን ኣብ ዝእከብሉ ግዜ ድምፅና ኩሎም ክንሰምዕ ንደሊና ደቃራርብ ድኸውን ማለት እዩ ድብል ኣለኹ ደፈላሊ ኮኩን ስለዚ ቀኒየለይ ሕልፍ ኢለን እንታይ ክሓተካ ደስ ብለኒ ብዛዕባ ህሉ ሰብኣዊ መሰላት ኤርትራውያን ማለት ንሕብረት ኤውሮጳ ንውድብ ሕብራት ሃገራት ከምኡ ንኻልኦት ኣህጉራውያን ትካላት ከም በዓል ኣምነስቲ ኢንተርናሽናል ገለ ኣመስ ኩሎም ምስተሻቀሉ እዮም ሻቅሎቶም ዓዊሎም ገሊፆም እዮም ኣብዚ ሕጂ እዋን ዘሎ ማለት ደይበልዎ ነገር የለን ስለዚ እዚኣቶም እዞም ትካላት እዚኣቶም ንህዝቢ ኤርትራ ምእንቲ ብኩሉ ዓይነት ሓገዝ ብንዋት ይኹን ብሞራል ይኹን ብኩሉ ነገር ክሕግዞም ምእንቲሲ ብወገንኩም ትገብሮ ዘተ ምሳሃቶም ኣሎ ዶ ኣብዚ እንታይ ክብለካ ዝደሊ ኣብ ከምዚ ዝኣመሰለ ሕቶታት ናይ ትግባር ጉዳይ ስለ ዝኾነ ኣብተን ውድባት ዘለዉ ፍልጠምቲ ኣካላት እዮም ዝከታተልዎ ዝግብሮ ናይ ምዝራብ መሰል ዘለዎም ፍልጠት ዘለዎም ብዛዕባ ከምዚ ዝኣመሰለ ስጉምትታት ናይ ምውሳድ ንሳቶም ስለ ዝኾኑ ኣብ ናቶም መደብ ኣትኣትየ ክዛረብ ኣይደልን ኣይደፍርን ብሓፈሽኡ ግን ብዛዕባ ህሉ ኩነታት ሰብኣዊ ኤርትራዊ ሰብኣዊ መሰላት የሰክፎም ዝበልካዮ የሰክፎም ይኸውን ከም መትከል መጠን ንሶም ዝኣምንሉ እዮም ኣብ ዓዶም ዝኽተልዎ ፖሊሲ ብዛዕባ ዝጉዳይ ስለ ዘሎ ካብኡ ኣፀቢቑ ከም ምድሪ ሰማይን ዝተረሓሓተ እዩ ናቶም ናይ መንግስቲ ኤርትራን ስለዚ ከሰክፎም ይኽእል ግን ማዕረቲ ስክፍቶኦም ከዝገብርዎ ነገር ኣለዎም እዩ ኣነ ኣብ ተፈፀምቲ ኣካላት ኣብ ዝነበርኩሉ እዋን ብፍላይ ምስ ሕብረት ኣውሮፓ ዋላ ምስ መንግስቲ ኣሜሪካ ዋላ ምስ ካልኦት ውልቀ ሃገራት ብዛዕባ እዚ ጉዳይ ብዙሕ እራኸብ ነይረ ዘራረብ ነይረ ንሳቶም ኣይቀበፅዎን ንህግደት ኣይቀበፅዎን ነይሮም ኣይትተሃወኹ ክንሓፅኦ የብልናን እንተዓፂናዮ ናብ ዝኸሰ ገፁ ክኸይድ እዩ እዮም ዝብልዎ ነይሩ ናብ ፀብጀና ክንገልፀሎም ሰቲና ኢና ንሕና ካብዚ ኣብ ዝረሓቐ ክኸይድ ኣይክእልን ኩሉ ነገር ንናይቲ ህዝቢ መሰል ገፊፉ ዋላ ሓንቲ ዘትረፈሉ የብሉ ስለዚ ኣበይ ገፁ እሞ ክኸይድ እንታይ እዩ ክገብር ዝብል ነይሩ ንሶም ኣይደልን የብሎም ከምኡ ክገብሩ ከለዉ ናይ ገዛ ነፍሶም ረብሓዊን ይህልዎም ይኸውን ኣብ ግምት ዘእትውዎ ብኡ ተመሪሖም ክኾኑ ይኽእሉ እዮም ስለዚ ንዕኡ ከም መበገሲ ገይረ ክርኢ ከለኹ ስክፍቶም ካብ ቀደም ገልፅዮም ሕቶ ሰብኣዊ መሰልሲ ማእከላይ ሕቶ ወይ ማእከላይ ጉዳይ ናይ ፖሊሲታቶም ምዃኑ እዮም ዝገልፁ ከምኡ እንተኮይኑ እሞ ገለ ነገር ክገብርሎም ሓገዝ ንስደተኛታት ክወሃብ ዘለዎ ነገር ባዕልና ከነብፅሖ ንኽእል ኢና ባዕልኩም ክትከታተልዎ እውን ትኽእሉ ኢኹም እናተባህሉ ይኣብዩ ነይሮም መንግስቲ 200-300 ሚልዮን ይረኽቡ ከለዉ ኣብ ደገ ዘሎ ስደተኛታት ዋላ ደንበ ተቃውሞ ሓቲትዎም ዝኾነ ነገር ኣይገበሩሉ ስለዚ ስክፍቶኦም እንታይ ማለት እዩ ስክፍታ ምግላፅ ስክፍታ ኣነ ግድን እዮም ክገልፁ ግን ማዕረቲ ስክፍቶኦም ዝኸይድ ስጉምትታት ክወስዱ ኣይርአና እዚ በቲ ሓደ ወገን በቲ ካልእ ወገን ከዓ ኩሉ ግዜ ክትረኽቦም ከለኻ ትከዶም ከለኻ ሳቶም ሓደ ካብቲ ስክፍታታቶም ዝገልፅዎ ብሓደ ድምፂ ትዛረቡን ብሓባር ኩንኩም ጉዳይኩም ኣይትገልፁን ኢኹም ንህዝብኩም እውን ብሓባር ኣይተሰልፎን እዮም ሰላማዊ ሰልፊ ክግበር ከሎ 150 ሰብ እንተበዝሐ ይወፅእ ካልእ ኣብ ናፃ ዝኾነ ሃገራት ኢትዮጵያውያን ንኣብነት ተቃውሞኦም ክገልፁ ተዘለ ብ10,000 ይወፁ ንስኻትኩም ግን ብከምዚ እዮም ብ50 ብገሊኦም ትወፁ እዮም ዝብሉ
ስለዚህ እዚውን ሓደ ረብኣሂ ማለት ሓደ ዘቕርብዎ ምክንያት ክኸውን ይኽእል እዩ ግን እሱ ይኮነን ቀንዲ ብዓብኡ ግን እቶም ኣብ ፈጸምቲ ኣካላት ዘለው ክዛረብሉ እዩ ዝበለተ ራይ እዚኣ እውን ካልእ ተወሳኺ ግዜ ክትወስደልና እያ ምክንያቱም እቶም ፈጸምቲ ኣካላት ዝበሃሉ ዘለው ገለ ክብል ካልእ ሕቶታት እውን ክትመጽእ እያ ግን ምስ ናይ ሎም መዓልቲ ከም ዝበልኮ መጀመርያ ንክቡራት ሰማዕቲ ንጹር ክኾነሎም ኣቶ መስፍን ሓጎስ ክንዕድም ከለና ምስ ህልው ኩነታት ናይ ኣብዛ ናይ ምስ ናይ ስዋኣት መድረኽ እያ ስለዚ ብኡ ክትርእይዎ ክትዕገሱና ብታሕትና ንሓትት እስከ ናብ ውሽጢ ኤርትራ ክወስደካ እሞኒ እንታይ እዩ ብጾትካ ዝነበሩ ላዕለዎት ሓለፍቲ ሰራዊት ብዙሕ ሰብ ብዛዕባኻ ክዛረብ ከሎ ካብቶም ቀዳሞት ንኢሳያስ ብዙሕ ዝፈልጡ ወይም ድብለካ ከምኡውን ኣብቲ መጀመርታ እዋን እቲ ሰራዊት ኣብ ድሓን ኩነታት ከለውን ሚኒስተር ምክልኻል ነይሩ እዩ ከምኡውን ኣመሓዳሪ ዞባ ነይሩ ሕጂ ነዚ ኩሉ ይድፈልጥ እሞ እቲ ፍልጠቱሲ ነስ ናይ ውሽጢ ሃገር ዘሎ ምትሓሓዝ ክህልዎ ነይሩ መስፍን ዝያዳ ዝብሉለው ብዝኾነ ብጾትካ ዝነበሩ ላዕለዎት ሓለፍቲ ሰራዊት ሓለፍቲ ጸጥታ ከምኡውን ካድራ ትግደፍ ነቲ ህዝቢ ኣብ ውሽጢ እንግዳምን ትንፋስ ከሊኦም ኣለዉ ነዚ ንምፍታሕ ምሳሃቶም እንታይ ርክብ ተካይዱ ማለት እቲ ህዝቢ ብዙሕ ተወፂዑ ከም ዝኾነ ኩላህና ንፈልጦ ስለ ዝኾነ ነቶም ፍላጥ ኮነ ኢሎም ብፍታዎም ነቲ ህዝቢ ዝዕምፅዎ ዘለው ተመሓላልፎ መልእኽቲ ህዝቢ ክሰምዕ ደሊ ሕራይ ብዛዕባ እዚ ጉዳይ ዝመፅእ ምሳብ ግን መንግስቲ ሆነ ንህዝቢ ዝዕምፁ ድዩ ዋላ ዝቃስ ዝኽእሉ ዝገበርና ርክብ እዩ ክብለካ ኣይክእልን ዋላ ንሕና ይኹን እምበር ዋላ ንሕና ክንረኽቦምን ኣብ ልዕሊቲ ምእንትኡ ናይ ዓመታት ዝተቃለሱ ዝፍፅምዎ ዘለው በደል መልፅኦም ከም ዘይነበረን ህዝቡን ኣይፃምኡን ክንብሎም ንደለና ዝከኣል ነይሩ ተዝኸውን ብወገኖም ግን መጀመርታ ምሳና ክራኸቡ ኣብ ዘኽእሎም ኩነታት የለውን ካልኣይ ከዓ ኣብ ልዕሊ ህዝቢ ዝፍፀም ዘሎ በደል ብኦም ወይ ሰብ ዝፈልጥዎምን መሳርሒ ዝኾኑ እዩ ስለ ዝኾነ ረኺብካ ንዝፍፅምዎ ዘለው በደል ከተእምኖም ቀሊል ኣይኮነን ብማዕደ ማለት እዩ እንተቲ ክብሎም ዝደሊ መልእኽቲ ግን እንታይ ንበልክዎም ለገዋን ሕዝርን ስውኣትና ንዘክሮ ንተግብሮ ከዓ ኣብ ዝፀንከረ ዓሰርተታት ዓመታት ዝፀረና ደቁን ንብረቱን ዝሰኣነ እዚ ሕጂ ብልዕሊኡ ዝወርዶ ዘሎ ክስደድ መብፅዓና ይነበረን ቀደም ሓንሳብ ዝተፈፀመ ጌጋውን በደል ንሱ ብምፍፃሙ ምእማን እዩ ከምኡ ከዓ ምእራምን እምበር ከም ሕማቕ ክትርእይዎ ኣይግባእን እውን ንበልኩም ክሳብ ሕጂ ተፈፀመ በደል ንህላዊ ሃገርን ህዝብን ኣብ ምልክት ሕቶ ኣእትዩ እኳ እንተኾነ ከም ንኩሉ ናይ ይቕሬታ ማዕፁ ዝዓፀወ መሲሉ ክርአ ግን ኣይግባእን ህዝብን ሃገርን ካብ ኣትዮሞ ዘለው ዓዘቕቲ ንምንፅኦም ዝግበር ተሳትፎን ኣበርክቶን ናትኩም ሕጂ እዩ ግዜኡ ንበልክዎም ብኡ ተዳዒሱ ህዝቢ ይቕረ ክብል ዓብ ረቋሒ ምኾነ እዩ ስለዚ መብፅዓኹም ሕጂ እውን ኣሐድስዎ ንበልክዎም إرنا هنا إذاعة إرنا الدولية. እዚ ኩሉ መንእሰይ ማለት 18 ዓመታት ን20 ዓመታት ኣብ ትሕቲ ጉድጓድ ብዘይከውን ግዚኡ እምኒ እንዳሰበረ ጉድጓድ ናኸዓተ ክሕልፍ ገይሮሞ ሕጂ መብፅዖም ድሕድስሉ ግዜ ኣይመስለንን ብዝኾነ ማለት ድበዝሕ መንእሰይ ናይ ይቕረ መንፈስ ዘለዎ ኣይመስለንን ሕጂ ኣብ ሰዓት እዚ
ጥራይ ክገብሮ ድኽእሉ ሲ ነታ ሃገር ከድሕንዎ እንተኾይኖም ከም ዝበልካ ሓደ ነገር እዩ ግን እንታይና ንብለለና መስለካ ኾን ስማዕ እንደሎ ሲ ምስኦምን ኢሳያስ እኮ አይደሎ ምስኦምን ካልኦት እዮም ዘለው ንዖም ሲ ይቕረታውን ክወሃቦም ኢና ንሓተሎም ዘለና ኾን ሰሚዕኒ ኢኹም ለካ ኣይተረዳእካን ለምግም ኣይተረዳእካን ይመስለኒ እቲ ፀገም ሲ ኩሉ እቲ ሰራዊት ዘሎ ወይ ኣብ ስልጣን ዘሎ ዝበሃል ንሱ ይበር ንሱ ይፍጽመሎ ነቲ በደል ኣይኮን ነተይ መጀመርታ ዛሬ ካልኣይ ነገር ካብዚ ኤርትራ ሕጂ ኣትይዎ ዘሎ ዓፀቕቲ ኣብ ምውፃእ ንዕኡ ኣብ ምድሓን ብወገን ኣብ ስልጣን ኣብ ስማዊ ኣካላት ማለት ኣካላት ብፍላይ ከዓ ኣብ ሰራዊት ዘለው ናቶም ተሳትፎን ኣበርክቶን እንተደኣ ኣርእዮም እዚ ናይ ይጥረ ምባል ረቋሒ ክኸውን የዝበልኩ ሓደ እዚ ነገር መንእሰያትና የሬታ ይርድኦኒ የሬታውን ኣይቅበሉን እዮም ክበሃሉን ቁኑዕ ኣይመስለንን ኣነ ተኾነ ንሳቶም ርድኡ የመ እንተዘይኮነ ከዓ ክመሃሩ ኣለዎም ክንምህሮም ኣለና ብምትህልላኽ ዝውዳእ ነገር ኣይኮነን እዞም ሕጂ ኣብ ኤርትራ ዘለው ክብገሱ እንተደኣደልዮም ነቲ ለውጢ ክገብርዎ እኽእሉ እዮም ግን ንጥቕሚ ህዝብን ኣብ ጎኒ ህዝብን ኮይኖም ጥራሕ እዚ እንተደኣ ገይሮም እዚ ከም ፅቡቕ ኣበርክቶ መጠን ሲ እቲ ህዝቢ ኣብ ግምት ዘእትዎ እዩ ኢለ ክነግሮም እየ ዝብል ዘለኹ ከድሕነኩም ይኮንኩም ዝብሎም ዘለኹ ናይ ምድሓንን ዘይምድሓንን ናይቲ ህዝቢ ውሳኔ እዩ ማለተይ ኣብ ሱዳን ተኻየደ ህዝባዊ ናዕቢ ንኣልበሽር ዝገበሮ ማለት ክሳዕ ኣህጉራዊ ቤት ፍርዲ ዘብፅሖ ምንቅስቃስ ኢና ርኢና እቲ ህዝቢ ስለ ድገንፈለ ተወድኦ ማለት እዩ ንሱዳናውያን ክንዲ ተወዲኦም ንኤርትራውያን ክንምንታይ ክውድኦም ኢለ ስለ ዝሓሰብከ ከምኡ ኢለካ ማለት ኣብ ገለ ከም ናትካ ከም ትርዳእ እንደሎ እቲ ሓሳባት ተኾይኑ ስቲል ማለት ገለ ነገር ንፅበ ዘለና ኢና ንመስል ካብ ህግደፍ እውን ማለት እየ እቲ መልእኽቲ ክብል ከለኹ ኣነሲ ናይ መወዳእታ እዋን ነፍሶምን ሃገሮም ከመይ ከም ደድሕኑ እየ ሓተካ ነይረ እንታይ ዲኻልከኒ እንታይ ነበልካዮም እንዲኻልከኒ እሞ ካብዚ ዝበልኩኻ ንላዕሊ ምባሎም እንታይ መውፅኢት ኣለዎ እንታይ እየ መኽብሉ ዴጋ ፈፂሞም እዮም ከምኡ ግን ኣይነበረን እቲ መብፅዓ ከምኡ ይነበረን ለበዋ ናይ ስውኣት እዚ ኩሉ ዓሰርተታት ዓመታት ዝፀረና ህዝቢ ፃምኡ እዚ ክኸውን ኣይግባእን እውን ታኒ እሽተይ ዕድል ዘላ ንህዝቢ ንሃገርን ንምድሓን ኣብ ኣውን ኣበርክቶ ይሃልኹም ታትገብርዎ ኣበርክቶ ናይ ህዝቢ መንፈስ ወይ ናይ ህዝቢ መንፈስ እናጠማምታ ናባኹም ዘሎ ንምቅያር ዋላ ንምውሳን ሓደ ረቋሒ ይኸውን እዩ ዘሎ ስለዚ ኣብ ህግደፍ ንመለስ ለውጡ ብህግደፍ ይምፃእ ኣይኮንኩን ዝብል ዘለኹ ህግደፍ ከም ህግደፍ ብሓፈሽ ኣብ ውሽጢ ህግደፍ ዘለው ግን ኣካል ናይቲ ለውጢ ክኾኑ ኣይክእሉን እዮም ከም ኢንዲቪጁዋል ከም ውልቀ ሰባት ኣይብልን ህግደፍ ግን ባዕሉ ድኸውን ነገር የብሉን ህግደፍ ኣይኮንካ ንሓቲትካ ንኣሚና ዋላት ሰራዊት ኣብ ኤርትራ ኩሉ ሰብ ኣባል ህግደፍ ኩሉ ፈቲጅዩ ኣይፈተውን ካልእ ጉዳይ ንፈልጥ ኢና ኣባል ምዃኑ ዘይፈልጥ ግን ይዝጉዱ ስለዚ ኩሎም እዚኦም እዮም ህግደፍ ዝበሃሉ ህግደፍ ስለ ዝኾኑ ምስቶም ቀንዲ ህግደፍ ብሓደ ትርእዮም ማለት ኣይ ከምኡ ገይረ ኮንኩን ኣነ ዝርኦም ህግደፍ ንብሎም ኣነ ግን ከምኡ ይርአኒ ኣቶ መስፍን ይቕረታ እንታይ ተይልካኒ ፖለቲካዊ ጉዳያት ህግደፍ ሒዝዎ ዘሎ የማነ ገብረኣብን ሓደ ተራ ሓረስታይ ብግዲ ስእሉ ስኢሎም ደእተውዎን
بخمي جيروم يمحج حد هقدر في النهان صوعه هقدر في كتف زلوا تكالي ليه حسب أنا السوس بحال كسينا نركبلي في كم تكال كتفع له ده يبلون أبوه أنت زور إيتو كله خلال أبوه نحبار زتن نحبار نرجع نوسان كوسد الله ولا بدن بتقامون تكون هراي ناي موداتا حتى يا انت يا زي حجي اموداتا بمخنيات 21 سنه ስለ ንዛረብ ዘለናት መጀመሪያ ደጊሞም ከመስግነካ ደስ ብለኒ እዚ ብዙሓት ካብ ብጾት ካ ምሳኻብቲ ፖለቲካው መርሕነት ለዓለዋይ ኢድ ዝነበሮም ነት ሰውራውን ብጉሉ ደበርከቱ ክሳብ ሎሚ ህላውኦም ኣይንፈልጥኒና ዕስራታት ድኾኑ ሓለፍቲ ከምኡን ኣሽሓት ህዝቢ መራሕቲ ሃይማኖት ስነ ጥበባውያን ብሙሉኦም ሃለዋቶም ኣበይ ከም ዘለው ኣይፍለጡን እዮም ብዘይ ፍርዲ ኣብ ትሕቲ ጉድጓድ ተኣሲሮም ኣለዉ ስለዚ ነዚ ኩሉ ርኢኻ ኣብ ብዛዕባ ኤርትራን ኤርትራውያንን ማለት ትስው ዲኻ ብሓቂ ማለሲ ሕድሪ ብጾትኩም ናይቶም ዝወደቑ ጀጋኑ ከም ብሓዲ ዝገሃዶ ይመስለካ እዚ ደላይ ለውጥ ዝበሃል ፖለቲካዊ ሓይሊ ካብ ድቃሱ ተባራቢሩ ዝሰማማዕ ዶ ይመስለካ የማንስ እሱ መሰረታዊ ኤርትራውያንን ትስፉ እንተዘይከውን ብዛዕባ ዳግማይ ንግሃት ሕድሪ ብጾት እውን ብሓቂ እውየ የብለካ ትስፉ ዳግማይ ክግሃት ሕድሪውን እዩ ዝብል እምነት ይዘንብል ብኤርትራን ኤርትራውያንን ትስዋት እንተዘይንኸውን ሕድሪ ብጾትና ክሕደስ እዩ ዝብል እምነት እንተዘይነብረና ክሳብ ሕጂ ከርተት ዘብል ኣይነበረና ንምንታይ ከርተት እቲ ካልእ ብዛዕባ ኤርትራዊ ፖለቲካዊ ሓይልን ድቃሱን ዝበልካዮ ካብ ድቃሱ ኣይትስእን እዩ ኣይበራበርን እዩ ዝብል እምነት የብለይ ትስእዩ በራበር እዩ እዚ ሕጂ ዝርአ ዘሎ ናይ ያእክል ካልእ ከምኡ ዝኣመሰለ ምልክታት እዩ ዝብል እምነት ኣለኒ እዚ ማለት ግን ፖለቲካዊ ሓይሊ ክበሃል ከሎ ብናተይ እምነት እቲ መንእሰይ ዝዓብለሎ ክኸውን ኣሎ ወይ መንእሰይ ማለት ክኸውን ኣሎ ነዞም ነባራት ቅድም ተጋደልቲ ድሓርካ ተቃዋምቲ ኮይና ዘለና ንዓና ብምርኣይ ኣይኮንኩን ዝገልጾ ዘለኹ እዚ መንእሰይ ዝዓብለሎ ንሱ ዝመርሖ ኤርትራዊ ፖለቲካዊ ሓይሊ ማለት እዩ እዚ ከምቲ ኣቀድመ ብዛዕባ ኤርትራውያንን ዘለኒ ተስፋ ዝበልኮ ከምኡ ስለ ዝኣምን እዚ ፖለቲካዊ ቃልሲ ክፈፅም መሪፀ ዘለኹ ክበራበር እዩ ክትስኢ ክዕወት ዝብል እምነት ስለ ዘለኒ ራይ ኣቶ መስፍን ሓጎስ ገዲም ተጋዳላይ ህዝባዊ ግንባር ሓርነት ኤርትራ ሎሚ ኣብ ስደት ዘለኻ ፖለቲከኛ ኤርትራ ስለቲ ግዜኻ ወፊኻ ስለቲ መቕሉልን ትሑትን መልስኻ ብስም ኩሎም ሰማዕቲ ድምፂ ራድዮ ኤረና የመስግነካ ኣብ ካልእ ኣጋጣሚ ብኻልእ ኣርእስቲ ክንራኸብ ትፅቢተዩ የቐኒየለይ እድል ስለ ዝሃብካኒ ደጊመ ኣመስግነካ ሬድዮ ኤረና هنا إذاعة إرنا الدولية. كبرات تختتلت مدبنا مسأتو مسفن حقوس زقبرنايو زررب كالعين مودعتان كفالو بستزازيم الله زمت زلو صمون كالت حستون مدبن حزنا لكم كنك أربينا سنايكنا